ካብ ማእኸላይ ኮሚቴ ህዝባዊ ወያነ ሓርነት ትግራይ ዝተዋሃበ መግለጺ። ማእኸላይ ኮሚቴ ውድብ ህዝባዊ ወያነ ሓርነት ትግራይ ንዝሓለፉ መዓልታት ኣብ ሕሉፍ ኣፈጻጽማ መደባት፣ ህሉው ኩነታትን ቀጸልቲ ኣንፈታትን መሰረት ገይሩ ከካይዶ ዝጸንሐ ስሩዕ ኣኼብኡ ዛዚሙ ኣሎ። ማእኸላይ ኮሚቴ ህዝባዊ ወያነ ሓርነት ትግራይ ካብ 8 ክሳብ 13 ሕዳር 2018 ዓመተ ምህረት ኣብ ዘካየዶ ስሩዕ ኣኼባ፣ ኣፈጻጽማ መደባት፣ ኣፈጻጽማ ውሳነታት መበል 14 ውድባዊ ጉባኤን ህሉው ውሽጣዊ ኩነታት ህዝብን ዞባን መሰረት ገይሩ ዓሚቕ ዘተ ብምክያድ ቀጸልቲ ኣንፈታት ቃልሲ ብምንጻር ስሩዕ ኣኼብኡ ዛዚሙ ኣሎ። ብመሰረት እዚ ኣፈጻጽማ መደባት መሰረት ገይሩ ብዝርዝር ዝገምገመ ማእኸላይ ኮሚቴ ውድብ ህወሓት፣ ዛጊድ ዝተሰርሑ ዓበይቲ ፖለቲካዊ ስራሕቲ ተጠናኺሮም ክቕጽሉ ከም ዝግባእ ብምቕማጥ፣ ምስቲ ኣንጸላልዩ ዘሎ ሓደጋን ሰፊሕ ሕቶ ህዝብን ካብ ሕሉፍ ብዝለዓለ ናህሪ ክስራሕን ቃልሲ ክካየደሉን ኣንፈት ኣቐሚጡ ኣሎ። ኣፈጻጽማ ውሳነታት መበል 14 ውድባዊ ጉባኤ ህወሓት መሰረት ገይሩ ኣብ ዘካየዶ ገምጋም ድማ፣ ድሕሪ እቲ ጉባኤ ውድብ ኣጋጢምዎ ካብ ዝነበረ ናይ ምፍራስ ሓደጋ ወጺኡ፣ ኣብ ዝሓሸ ቁመናን ውድባዊ ሓድነትን ከም ዝርከብ ብምድምዳም፣ በቲ ብሄራዊ ክሕደት ዝፈጸመ ጉጅለ ኮነ ተባሂሉ ክበታተን ተገይሩ ዝነበረ ዓቕምታት መኸተ ኣብ ምትእኽኻብን ግዝያዊ ምምሕዳር ክመዓራረ ንምግባር ህዝቢ ብምትሕብባር ዝተኻየደ ቃልስን ውጽኢታዊ ምንባሩ ገምጊሙ። ኣብ ህሉው ኩነታት ኣብ ማእኸላት መዕቆብን ምስ ህዝብን ዘለዉ ዝተመዛበሉን ዝተሰደዱን ወገናት ብዕምቆት ዝገምገመ ማእኸላይ ኮሚቴ ህወሓት፣ ወገናትና ዘለውዎ ኩነታት ኣዝዩ ዘተሓሳስብ ብምዃኑ፣ መንግስቲ ኢትዮጵያ ብመሰረት ስምምዕ ፕሪቶርያ ውሕስንኦም ብዝተሓለወን እግሪ ብዝተኽልሉን መልክዑ ናብ መረበቶም ክምለሱ ግቡእ ክዋጻእ ጸዊዑ ኣሎ። መንግስቲ ኢትዮጵያ ኣብ ክንዲ ብመሰረት እቲ ስምምዕ ምስ ህወሓትን ግዝያዊ ምምሕዳር ትግራይን ተዋዲዱ ግቡኡ ዝፍጽም፣ ሞትን ስቓይን ህዝብና ዘናውሕ ሸፈጥ ጠጠው ከብል፣ ምዕራብ ትግራይ ብሓይሊ ወሪሮም ዝሓዙ ዕጡቓትን ሰፈርትን ካብ ሕገ መንግስታዊ ሉዓላዊ መሬት ትግራይ ክወጹ ብምግባር፣ እቲ ብሄራዊ መንነቱ ክቕይር ዝግደድ ዘሎ ህዝቢ ሓራ ክወጽእን ዝተመዛበለን ዝተሰደደን ህዝቢ ናብ መረበቱ ክምለስን ግቡኡ ክዋጻእ ይግባእ ኢሉ። ንህሉው ውሽጣዊ ኩነታት መሰረት ገይሩ ሰፊሕ ምይይጥ ዘካየደ ማእኸላይ ኮሚቴ ውድብ ህወሓት፣ ኣብ ሰናይ ምምሕዳር፣ ምሕደራ መሬት፣ መዓድን፣ ኣወሃህባ ግልጋሎት ፍትሒ ዘሎ ጸገም ንምፍታሕ ምስ ግዝያዊ ምምሕዳር ብምውዳድ ብዝለዓለ ትኹረት ክስርሓሉ ከም ዝግባእ ገምጊሙ። ብፍላይ ድማ ኣዝዩ ኣጸጋሚ ኮይኑ ዘሎ ግዕዝይናን ብልሹው ኣሰራርሓን ኣመልኪቱ ብስፍሓት ዝገምገመ ኮይኑ፣ ሕብረተሰብ ዘሳተፈ ቃልሲ ክግበር ኣንፈት ኣቐሚጡ ኣሎ። ኣብ ቀጻሊ ዓቕሚ ትግራይ ብዘገናዘበ መልክዑ ካብ ህዝብና ዝለዓሉ ሕቶታት ንምምላስ ዘኽእሉ ስራሕቲ ክስርሑን ንመናእሰይ፣ ደቂ ኣንስትዮ፣ ስድራ ስዉኣት፣ ጉዱኣት ኣካልን ደገፍ ዘድልዮም ወገናትን ትኹረት ዝገበረ ርብርብ ክካየድን ኣንፈት ኣቐሚጡ ኣሎ። ኣብ ናይ ሕውየት ስራሕትና መሰረት ብምግባር ድማ ምህርቲ ሕርሻ እዚ ዓመት ብኣግባቡ ክእከብ፣ ናይ መስኖ ስራሕቲ ቀልጢፉ ክጅመር ከም ዘለዎ ብምርድዳእ፣ ኣብ ከተማታት ንመናእሰይ ዕድል ስራሕ ክመቻቾን ስርዓት ንግዲ መልክዕ ክሕዝን ከምኡ ድማ ንዝረአ ዘሎ ጸገም ጸጥታ ህዝቢ ብኸባቢኡን ብውዳበታቱን ኣቢሉ ብስፍሓት ክሳተፍ ብምግባር ዝፍጸሙ ገበናት ምስ ኣካላት ጸጥታ ተዋዲዱ ካብ ምንጮም ንምንቃጽ ርብርብ ክካየድ ኣንፈት ተቐሚጡ ኣሎ። ማእኸላይ ኮሚቴ ውድብ ህወሓት ዝዘተየሉ ካልእ ዛዕባ፣ መንግስቲ ኢትዮጵያ ንስምምዕ ፕሪቶርያ ብምጥሓስ ኣብ ልዕሊ ትግራይ ዝፍጽሞ ዘሎ ተግባር ኮይኑ፣ መንግስቲ ኢትዮጵያ ነቲ ስምምዕ ብምጥሓስ ዕጡቓት ብምውዳብን ብምዕጣቕን ኲናት ካብ ምጽሕታር ሓሊፉ ክባር መስዋእቲ ክንከፍል ዝገበረ ደብዳብ ድሮን ዝለዓለ ፖለቲካዊ ውሳነ ዝተዋሃበሉ ምዃኑ ዘመላኽት ከም ዝኾነ ብምዝታይ፣ መንግስቲ ኢትዮጵያ ዝበኣሰ ጥፍኣት ዘስዕብ ካልእ ዙር ኲናት ካብ ምጽሕታር ክቑጠብ ጸዊዑ ኣሎ። ካብዚ ብተወሳኺ፣ መንግስቲ ኢትዮጵያ ኣብ ትግራይ ኣዊጅዎ ዘሎ ዕጽዋን ክባን ከምኡ እውን ትግራይ ማእኸል ህውከትን ዕግርግርን ንምግባር ዘካይዶ ዘሎ ምንቅስቓስን ብዕምቆት ዝተዘተየሉ ኮይኑ፣ መንግስቲ ኢትዮጵያ መሃያ ሰራሕተኛታት መንግስትን ነዳድን ከምኡ እውን መሰረታዊ ሸቐጣት ብምኽልካልን መጓዓዝያ ብምጉልእላእን ህዝቢ ትግራይ ኣጥሚኻ ንምስኳን ከምኡ እውን ተደፊኡ ናብ ናዕቢ ክኣቱ ንምግባር ንዝገብሮ ዘሎ ምንቅስቓስ ብምኹናን ጠጠው ከብል ኣተሓሳሲቡ። ኣደራደርቲ ፓነል ሕብረት ኣፍሪቃ ስምምዕ ፕሪቶርያ ንኽፍረም እወንታዊ እጃም ዝተዋጽኡ ሃገራት፣ ዓለም ለኻውን ኣህጉራውን ትካላት ስምምዕ ፕሪቶርያ ካብ ዝኾነ ይኹን እዋን ንላዕሊ ኣብ ሓደጋ ከም ዝወደቐ ብምግንዛብ፣ ፓነል ሕብረት ኣፍሪቃ ብቕልጡፍ ክጽዋዕን ዛጊት ዘሎ ኣፈጻጽማ እቲ ስምምዕን ዝምዕብል ዘሎ ሓደጋ ኲናትን ክግምግም ጽዕንቶ ክግበር ብምጽዋዕ፣ ብወገን ውድብ ህወሓት ክካየድ ዝጸንሐ ጻዕሪ ተጠናኺሩ ክቕጽል ኣንፈት ኣቐሚጡ ኣሎ። ማእኸላይ ኮሚቴ ውድብ ህወሓት ኣብ ህሉው ዞባዊ ምዕባለታት እውን ሰፊሕ ምይይጥ ዘካየደ ኮይኑ፣ ማሕበረሰብ ዓለም ነቲ ኣብ ዞባና ኣድበንሚኑ ዘሎ ደበና ኲናት ኣማዕድዩ ክሪኦ ከም ዘይግባእን፣ ሳዕቤኑ ድማ ኣብዚ ዞባ ዝውሰን ስለ ዘይኮነን ብኣግኡ ንምእላይ ግቡእ ጸቕጢ ክገብር ጸዊዑ። ኣብ መወዳእታ ኣብ ህዝብና ዝረኣዩ ዘለዉ ጸገማትን ሕቶታት ህዝብን ብደረጃ ተኣፋፍነቶም ተነጺሮም፣ እቶም ቅልጡፍ ፍታሕ ዝጠልቡ ቀዳምነት ብምሃብ ክስራሕን ሃለዋትን ድሕነትን ህዝቢ ትግራይ ውሑስ ንምግባር ምስ ዓቕምታት መኸተ ትግራይ ብምውዳድ ክሰርሕን ኣንፈታት ብምቕማጥ ስሩዕ ኣኼብኡ ዛዚሙ ኣሎ። ማእኸላይ ኮሚቴ ህወሓት 14 ሕዳር 2018 ዓመተ ምህረት መቐለ።